ብስማ ኣባቦናን ወልድ ተስፋናን መንፈስ ቅዱስ ቀዳሲናን ሓደ ኣምላኽና ኣሜን። ቀዳማይ ንባብ ካብ ትንቢተ ኤርምያስ ካብ ምዕራፍ 23 ካብ ፍቕድ 5 ክሳዕ 8 ክመጽእ ዘለዎ ተስፋ። እግዚኣብሔር ከምዚ ይብል ኣሎ፣ እንሆ ካብ ዘርኢ ዳዊት ጻድቕ ንጉስ ዘተንሰኣለን መዓልትታት ይመጽእ ኣለዋ። እቲ ንጉስ ብጥበብ ክገዝእ ቅንዕና ክገብር ኣብቲ ሃገር ካብ ፍትሒ ክውፅእ እዩ። ብዘበኑ ህዝቢ ይሁዳ ክድሕኑ ህዝቢ እስራኤል ድማ ኣስተርሒዮም ክነብሩ እዮም። እግዚኣብሔር ጽድቅና እግዚኣብሔር ፍትሕና እዩ ተባሂሉ ከዓ ክስመ እዩ። ስለዚ እንሆ እቲ ንህዝቢ እስራኤል ካብ ሃገር ግብፂ ዘውፅእ እግዚኣብሔር ህያው እዩ ኢሎም ዘይምሕልሉ ዘበን ክመጽእ እዩ። ግና ኸ እቲ ንህዝቢ እስራኤል ካብ ሃገረ ሰሜን ካብቲ ተሰጒጎምዎ ዝነበሩ ኩሉ ሃገር ዘውፅኦምን ዝመርሖምን እግዚኣብሔር ህያው እዩ ኢሎም ዝምሕልሉ ዘበን ክመጽእ እዩ። ሽዑ ኣብ ሃገሮም ክነብሩ እዮም። ካብ መዝሙር 72 ምእንቲ ንጉስ ዝቐረበ ጸሎት። ወ ኣምላኽ ብጽድቅኻ ምእንቲ ክፈርድ ንንጉስ መሃሮ፣ ቅንዕናኻ እውን ሃቦ። ንሱ ኸዓ ንህዝብኻ ብፍትሒ ክገዝኦም ንጥቁዓት ካብኣ ብቕንዕና ክመሓድሮም እዩ። እምባታት ነቲ ህዝቢ ሃብቲ የምጽእሉ፣ ኮራቢት ከዓ ብጽድቂ የምጽእሉ። እቲ ንጉስ ነቶም ጥቁዓት ይበይነሎም፣ ንድኻታት ይርዳኣዮም፣ ንጨቆንቶም ይዳዕምኮም። ህዝብኻ ወርሕን ፀሓይን ክሳዕ ዘለዋ ንውሉድ ወለዶ የምልኹ ኸዓ። እቲ ንጉስ ከዓ ከም ዝናብ ኣብ ሻኻ ከምቲ ኣብ ምድሪ ዘጥልል ጥምቂ ኮይኑ ይውረድ። ብዘበኑ ጽድቂ ይዓንብብ፣ ወርሒ ክሳዕ ዘላኻ ብዝሒ ሃብቲ ይሃልዎ። ግዛኣቱ ካብ ባሕሪ ክሳዕ ባሕሪ፣ ካብ ሩባ ኤፍራጠስ ክሳዕ ወሰን ምድሪ ክበጽሕ እዩ። እቶም ኣብ ምድረ በዳ ዝነበሩ ህዝቢ ኢድ ክነስእሉ፣ ጸላእቱ ከዓ ሓመድ ክልሕሱ እዮም። ነገስታት ተርሴስን ደሴታትን ገጽ በረኸት ከቕርብሉ፣ ነገስታት ሻባን ሳባን ድማ ውህበታት ከምጽእሉ እዮም። ኩሎም ነገስታት ከዓ ክሰግድሉ፣ ብዝሒ ብዘለዉ ህዝብታት ከገልግልዎ እዮም። ንሱ ነቲ ናብኡ ዝጠርዕ ድኻን ነቲ ረዳእ ዘይብሉን ምስኪንን የናግፎም፣ ንመሳኺንን ንድኻታትን ይደንግጸሎም፣ ንድኻታት ከዓ የድሕኖም። ካብ ጨካናትን ግፍዕን ይብጅዎም፣ ሂወቶም ኣብ ቅድሚኡ ክቡር እዩ። ንንጉስ ነዊሕ ዕድመ ይሃቦ፣ ካብ ሻባ ወርቂ ይሃቦ። ኩሉ ግዜ ምእንቱ ይጸልዩ፣ በረኸት እግዚኣብሔር ድማ ኩሉ ሳዕ ምስኡ ይኹን። ምድሪ ብእኽሊ ትመልእ፣ ኮራቢት ብዘራእቲ ይኽደን። ከም ኣዋም ሊባኖስ ፍራኡ ይብዛሕ፣ ከም ምድሪ ብሳዕሪ ዝመልእ፣ ከተማታት ከዓ ብሰብ ይምላእ። ስሙ ኩሉ ግዜ ይዘከር፣ ዝናኡ ፀሓይ ክሳዕ ዘላ ይምበር። ብኡ ኩሎም ኣሕዛብ ይባረኹ፣ ኩሎም ኣሕዛብ ድማ ዕዉት ኢኻ ይበልዎ። እግዚኣብሔር ኣምላኽ ኣምላኽ እስራኤል ይመስገን፣ ነቲ ኩሉ ተኣምራት ዝገብር ንሱ በይኑ እዩ። ክቡር ስሙ ንዘለኣለም ይመስገን፣ ብዘላ ምድሪ እውን ብክብሩ ትምላእ። ናይ ሎሚ ወንጌል ካብ ወንጌል ማቴዎስ ካብ ምዕራፍ 1 ካብ ፍቕድ 18 ክሳዕ 25 ልደት ኢየሱስ ክርስቶስ። ልደት ኢየሱስ ክርስቶስ ከዓ ከምዚ ስዕብ እዩ። ኣድዩ ማርያም ንዮሴፍ ተሓፅያ ኸላ ከይተቓረቡ ብመንፈስ ቅዱስ ጠኒሳ ተረኽበት። ዮሴፍ ሕፁያ ጻድቕ ስለ ዝነበረ ብሕቡኡ ክሓድጋ ደኣ ሓሰበ እምበር ከጋልጻ ኣይደለየን። ንሱ እዚ ክሓስብ ከሎ እንሆ መልኣኽ ብሕልሚ ተረኣዮ፣ ከምዚ ድማ በሎ፣ ዮሴፍ ወዲ ዳዊት፣ እቲ ኻብኣ ዝውለድ መንፈስ ቅዱስ ስለ ዝኾነ ንሕፅኢትኻ ማርያም ምውሳዳ ኣይትፍራህ። ወዲ ክትወልድ እያ፣ ንሱኻ ንህዝቡ ካብ ሓጢኣቶም ከድሕኖም እዩ እሞ ስሙ ኢየሱስ ክትብሎ ኢኻ። እዚ ኩሉ ድማ እቲ እግዚኣብሔር ብነቢ እንሆ ድንግል ክጠንስ ወዲ እውን ክትወልድ እያ፣ ስሙ ከዓ ኣማኒኤል ክብልዎ እዮም፣ ትርጉሙ ከዓ ኣምላኽ ምሳና ማለት እዩ እናበለ ዝተዛረቦ ምእንቲ ክፍጸም ኮነ። ዮሴፍ ካብ ድቃሱ ተንስአ፣ መልኣኽ እግዚኣብሔር ከም ዝኣዘዞ ገበረ፣ ንማርያም ሕፅኢቱ ወሰዳ። እዚ ወንጌል ጎይታና እዩ። ብሓቂ ፍቁራት ኣሕዋተይን ሓተይን፣ ኣብዚ ናይ ሎሚ ወንጌል ንሪኦ ኣሎና ዮሴፍ ጻድቕ ዝበሃል ንርኢ ኣሎና። ብሓቂ ዓብዪ ወሳኒ ተኣዝዞ ዘርኢ ዘሎ ኣቦናን ሓውናን እዩ ዮሴፍ ጻድቕ። ፍቁራት ኣሕዋተይን ሓተይን፣ ኣብቲ ናይ ኣስተንትኖ ናይ ምቅርራብ ወንጌል ክንገብር እንከሎና ዘገድሱ ኣሎ ዮሴፍ ጻድቕ እኖና ማርያም፣ ካብኡ ቀፂልካ ከዓ ዮሃንስ መጥመቕ
ኣቦኡን ዮሃንስ መጥምቕ ዘካርያስ፣ ኣዲኡ ኤልሳቤጥ፣ እዚ ዳሕራይ እውን ኣብቲ ምስ ቀረበት ልደት እቶም ኣብ በረኻ ዝነበሩ ጓሶት እዚኣቶም ንርኢ። እቶም ሰብኣ ሰገል ዘናድይዎ ዝነበሩ ሰለስተ ሊቃውንቲ ካብ ምብራቕ ዝመፁ ካብ ዓድታትና ማለት ንሕና ምብራቃውያን ኢና፣ ነዚኣቶም ኩሎም ንርኢ። እዚኣቶም ኩሎም ንዓና መልእኽቲ እዮም ፍቁራት ኣሕዋተይን ሓተይን። ስለዚ ሎሚ ዮሴፍ ፃድቅ ንሪኦ ኣሎና። ዮሴፍ ፃድቅ ብሓቂ እዚስ እንታይ ከይበሃል ምርዳእ ኣብይዎ። ዳሕራይ ፃድቅ ስለ ዝነበረ ንሕፂቱ ብከምኡ ክገድፋ ደለየ ዳኣ እምበር ከጋልፃ ኣይደለየን ፍቁራት ኣሕዋተይን ሓተይን። ምክንያቱ እንተ ጋሊፅዋ በቲ ሕጊ ናይቶም ዕብራውያን ዘሎ ኣብኡ ዘይፍሉጥ ካብዚ ሙስ ዝተጠንሰ ጥንሲ ከምኡ ዓይነት ብእምኒ ገይሮም እዮም ዝቐትሉ ዝነበሩ እቶም ዕብራውያን ኣሕዋትና ፍቁራት ኣሕዋተይን ሓተይን። ስለዚ ዓብ ዓብዪ ውርደት ክርኢ እንከሎ ፃድቅ ዮሴፍ ነቲ እግዚኣብሄር ዝበሎ ክሰምዕ እንከሎ ንርኢ። ኣብ ሕልሙ ተረኣዮ እሞ ዮሴፍ ወዲ ዳዊት እቲ ካብኣ ዝውለድ ብመንፈስ ቅዱስ ስለ ዝኾነ ንሕፀይትካ ማርያም ምውሳዳ ኣይትፍራ ይብሎ። ነቲ ድምፂ እቲ ክሰምዖ ዝኽኣለ ፃድቅ ስለ ዝኾነ እዩ ፍቁር ሓወይን ሓፍተይን። ምስ ሰምዖ ከዓ ተኣዘዞ። መጀመርያ ሰምዖ ዳሕራይ ከዓ ተኣዘዞ። ንሪኦ ኣለና ክዝዛዝም ከሎ እቲ ወንጌል ዮሴፍ ከዓ ካብ ድቃሱ ተንስአ መልኣኽ እግዚኣብሄር ከም ዝኣዘዞ ገበረ። ንማርያም ሕፅይቱ ወሰዳ። ብሓቂ ንሪኦ ኣሎና ኣብቲ መደብ ናይ እግዚኣብሄር ብመጀመርያ እታ ካብ ዓሌትና ሕሪቲ ዝኾነት ኖና ማርያም እወ ከምቲ ዝበልካኒ ይኹነለይ ኢላ ነቲ መደብ እግዚኣብሄር ክትቀበሎ እንከላ መደብ ድሕነትና ንሪኦ ኣሎና። ካብኡ ቀፂሉ ከዓ ኣቦናን ሓውናን ዮሴፍ ፃድቕ ይቕበሎ ከሎ ንሪኦ ኣሎና። ነቲ ነፍሱ ከፍተባዕታይ ንምቕባሉ ዘይኽእሎ ዘይከኣሎ ፀገም ንዑ ክቕበሎ እንከሎ ንሪኦ ኣሎና። ነቲ መንፈስ ቅዱስ ኣብ ኣእምሩ ዝገለፆ ኣብ ሕልሙ ዝገለፆ ንዑ ተቐቢሉ ሰሚዕዎስ ክእዘዞ እንከሎ ንሰምዕ ኣሎና። ወንጌል የበስረና ኣሎ ፍቁራት ኣሕዋተይን ሓተይን። ኩላትኩም ኣቦታት ኣነ እውን ኣቦዮ ናይ ቆልዑ እየ። ብኣማልድነቱ ክንልምን ንኽእል ብኸመይነት ስድራ ቤትና በቲ እግዚኣብሄር ዝመርሓና ዘሎ ከም ኣቦ ስድራ ኮይና ከነብፅሖ ንኽእል ናብቲ ኣምላኽ ዝመደቡ ዕላማ። ምክንያቱ ደቅና ናትና ኣይኮኑን ናይ እግዚኣብሄር እዮም። እግዚኣብሄር ኣብ ሓጎ ኮይኑ ኣይፈለጥን። እግዚኣብሄር ናይ ኩላትና ናትናን ናይ ደቅናን ኣቦ እዩ። ናይ ወለድናን ናትናን ናይ ደቅናን ኣቦ እዩ። እግዚኣብሄር ኣቦ ጥራሕ ይፈቃር ኣቦ ናይ ኩላትና እዩ። ኩላትና ከዓ ደቁ እዩ። ናቶም ደቅና እውን ደቁ እዮም፣ ንሕና እውን ደቁ ኢና፣ እቶም ወለድና እውን ደቁ እዮም። ምንቲ እዚ ፍቁራት ኣሕዋተይን ሓተይን ኩሎም ኣቦ ስድራ ነቲ ናይ ዮሴፍ ኣብነት፣ ዮሴፍ ናይ ስራሕ ኣብነት እዩ ሓደ፣ ካልኣይ ናይ ፅድቂ ኣብነት እዩ። ብዙሕ ዘረባ ኣይንሰምዕ ናብ ዮሴፍ እንታይ ደኣ ተኣዝዞ ንሰምዕ ተኣዝዞ ንርኢ። ክእዘዝ እንከሎ ነቲ እግዚኣብሔር ኣምላኽ ዝሃቦ መደብ ዝተረኣዩ መደብ ክእዘዞ እንከሎ ብምሉእ ልቡ ንሪኦ ኣሎና። ፍቁራት ኣሕዋተይን ሓተይን ወንጌል ይምስክረሉ ኣሎ። መዓልቲ ሰራሕተኛታት ዮሴፍ ኢና ነብዕል ንስራሕ ንዝርኢ ብምክንያቱ ስራሕቲ እንጀራ ዘምፅእ ንስድራ ቤት ስለ ዝኾነ ንኩሉ ዝርኢ ኣቦ ስድራ ካብ ዮሴፍ ነታ ቅዱስ ስድራ ኣብነት ክንወስዳ እንተ ደኣ ኮይና ካብ ዮሴፍ ክንምሃር ፍቁራት ኣሕዋተይን ሓተይን ንዑ ኣዘኻኺሩኒ ሓደ። ካልኣይ እቲ ኣብዚ ዘበነ መፅኣት ንገብሮ ዘለና ምቅርራብ ክልተ ኣስማት ናይ ኢየሱስ ንርኢ ኣሎና። ሓደ ኢየሱስ ስሙ ድማ ኢየሱስ ካብ ሓጢኣቶም ዘድሕኖም ስለ ዝኾነ ካብ ሓጢኣት ዘድሐን መድሓኒ ማለት እዩ። እቲ ኢየሱስ መድሓኒ ዓለም እውን ንብል ኢና ኣብትናትና ሉጡርግያ። ስለዚ መድሓኒ ዓለም መድሓኒ ናይ ነፍሲ ወከፍና፣ መድሓኒ ናይ ስድራ ቤትና፣ መድሓኒ ናይ ቤተክርስትያንና፣ መድሓኒ ናይ ዓለም ብምሉ መድሓኒ ዓለም ማለትና እዩ። ስለዚ ኢየሱስ ሓደ ሽሙ መድሓኒ ማለት እዩ። ኢየሱስ ከዓ ክትብሎ ኢኻ ካልኣይ ኣማኑኤል ዝብል ከዓ ስም ንርኢ። ትርጉሙ ከዓ ኣምላኽ ምሳና፣ ኣምላኽ ኣብ ውሽጥና፣ ኣምላኽ ኣብ መንጎና፣ ኣምላኽ ኣብ ኩሉ ዝምድናታትና ማለትና እዩ። ስለዚ ፍቁራት ኣሕዋተይን ሓተይን እዚ ትርጉማት እዚ ከዓ ንዓና ከነስተንትኖ ኣብዚ ንገብሮ ምቅርራብ ናይ ዘበነ መፅሓት ከነስተንትኖ ኣምላኽ ኣብ ውሽጥና ዝብል ዘሎ ኣምላኽ ምሳና፣ ኣምላኽ ንዓና እንተ ደኣ ኮይኑስ እንታይ ከዘፍርሕ ኣሎና፣ እንታይ ከዘጨንቕ ኣሎና ኢልና ክንሓስብ ፍቁራት ኣሕዋተይን ሓተይን። ድሕነት ከዓ ካልኣይ ኣምላኽ ዘድሕነና ስሙ ከዓ ኢየሱስ ዝኸውን ዘሎ ዘድሕነና ስለ ዝኾነ እዩ። ክርስቶስ ዝኸውን ዘሎ ትቕቡእ ስለ ዝኾነ እዩ ትርጉሙ። ስለዚ ፍቁራት ኣሕዋተይን ሓተይን ኣምላኽ ኣብ መንጎና ክንብል ከለና ከም ኢየሱስ፣ ከም ኣማኑኤል፣ ከም ክርስቶስ ክንሪኦ ብሰለስቲኡ ደረጃታት ርኢና ከዓ ንዓይኒ ህወተይ እንታይ ይኮነኒ፣ ካብ ምንታይ ኣሎ ክድሕኖ ዝግባእ፣ ስድራ ቤተይ ካብ ምንታይ ክድሕን ይግባእ ይደሊ፣ ከም ኣድና፣ ቤተክርስትያንና፣ ሃገርና፣ ዓለም ብምሉእ ካብ ምንታይ ክድሕን ደልዩ ኣሎና፣ ካልእ መድሓኒ የልቦን
ኢየሱስ ክርስቶስ ጥራይ መድሓኒ ዘሎ ፍቁር ሓወይን ሓፍተይን ምንቲ እዚ ትኩሉ ክድሕን ንደልዮ ክትንስእ ንደልዮ ናብ ኢየሱስ ክርስቶስ ከነቕርቦ ኣብዚ ዝምፃእቲ ልደት ከዓ ምስኡ ክንውለድ ፍቁራት ኣሕዋተይን ሓተይን ሂወትና ተሓዲሱ በቲ ናይ ፀጋ ጥምቀት ዝረከብናይ ሂወት ተሓዲሱ ምስኡ ክንውለድ እሞ በቲ ፍቕሪ ናይ እግዚኣብሄር በቲ መደብ ናይ እግዚኣብሄር ምእንቲ ክንነብር ጸሎትናን ፃዕርናን ኣይነቋረፅ ስብሃትና ብንወልድን መንፈስ ቅዱስን ይኹን ጥንቲ ከም ዝነበረ ሕጂ ንወትሩን ንዘለኣለም ኣለምን ኣሜን።